لقد جاءكم رسول من أنفسكم عزيز عليه ما عنتم حريص عليكم بالمؤمنين رؤوف رحيم. الحمد لله رب العالمين، والصلاة والسلام على رسوله الكريم صلى الله عليه وعلى آله وصحبه أجمعين. أما بعد، كبرات تحت مدبنا سلام الله عليكم ورحمته وبركاته. أبز مبل 45 تاريخ هيوت نبينا محمد صلى الله عليه وسلم. إذن سعبا عند أرستات حزنا لكم قريبنا لنا ካልኦት ተልእኾታትን ወፍርታትን ከምኡውን ቀዳማይ ጃንታ ዑየይና ኢብን ሕስን አልፈዛሪ ብሓውና ዓብድሰላም፣ ካልኣይ ወፍሪ ቁጥባ ብን ዓምር፣ ሳልሳይ ወፍሪ ደሓኽ ኢብን ሱፍያን አልኪላቢ፣ ረብዓይ ወፍሪ ዓልቀማ ኢብኑ ሙጃዝዝ አልሙድለጂ፣ ሓሙሻይ ተልእኾ ሰይድና ዓሊ ብን አቢ ጣልብ ዝሕብር ብሓውና አቡልበራእ። ሰናይ ምክትታል። ካልኦት ተልእኾታትን ወፍርታትን መልእኽተኛ አላህ ሰለላሁ ዐለይሂ ወሰለም ካብቲ ንመካ ሓራ ዘውፅአ ነዊሕን ዕውትን ጉዕዝኡ ምስ ተመልሰ ወከልቲ ዝተፈላለዩ ኣህዛብ እናተቐበለ ናብ ዝተፈላለየ ቦታታት ልኡኻት እናሰደደ ናብ ኢስላም ዝፅውዑ ሰበኽቲ እናመዘዘ ኣብ መዲና ተቐመጠ። እቶም ንሃይማኖት አላህ ካብ ምቕባል ዝተዓበዩን ነቲ ኣብ ምድሪ ዓረብ ዝተኸስተ ሓድሽ ሃዋሁ ምግንዛቡ ዝሰኣኑን ጉቡዛት ከዓ ተጨፍለቑ። ነቢይ ሰለላሁ ዐለይሂ ወሰለም ኣብ ምዝዛም ሻምናይ ዓመተ ሂጅራ ናብ መዲና ከም ዝተመልሰ ድሮ ጠቒስናዮ ኣለና። ብድሕሪዚ ነዊሕ ከይፀንሐት ንምእታው ታሽዓይ ዓመተ ሂጅራ እተበስር ናይ ወርሒ መሓረም ሂላል ተቐልቀለት። ኣብዚ ግዜ እዚ ድማ እዩ ነቶም ብአልሙሰድቂን ዝፍለጡ ልኡኻቱ ናብ ዝተፈላለየ ቀቢላታት ዝለኣኸ። ንሳቶም ድማ እዞም ዝስዕቡ እዮም። ሓደ ዑየይና ብን ሒሴን ናብ በኒ ተሚም፣ ክልተ የዚድ ብን ሑሴን ናብ ኣስለምን ቂፋርን፣ ሰለስተ ዓባድ ብን ቢሽር አልአሽሃሊ ናብ ሱለይምን ሙዘይናህን፣ አርባዕተ ረፊዕ ብን መኪስ ናብ ጁሄይና፣ ሓሙሽተ ዓምር ብን አልዓስ ናብ በኒ ፈዝራህ፣ ሽዱሽተ ኣድሓክ ብን ሱፍያን ናብ በኒ ኪላብ፣ ሸውዓተ በሺር ብን ሱፍያን ናብ በኒ ከዓብ፣ ሸሞንተ ኢብን አሉተይቢያህ አልአዘዲ ናብ በኒ ዙብያን፣ ትሽዓተ አልሙሃጅር ብን አቢ ኡመያህ ናብ ሰንዓ፣ ንሱ ኣብ እንኮሎ አልአስወድ አልዓንሲ ተተንቢዩ ተጻረሮ። ዓሰርተ ዝያድ ብን ለቢድ ናብ ሓድራሞት፣ ዓሰርተ ሓደ ዓዲ ብን ሓትም ናብ ጠይእን በኒ ኣሰድን፣ ዓሰርተ ክልተ ማሊክ ብን ወይራህ ናብ በኒ ሓንዘላ፣ ዓሰር ሰለስተ ኣዚብሪቃን ብን በድር ናብ በኒ ሰዓድ ሓንቲ ጨንፈር ናቶም፣ ዓሰርተ ኣርባዕተ ቀይስ ብን ዓስም ናብ በኒ ሰዓድ ካልእ ጨንፈር ናቶም፣ ዓሰርተ ሓሙሽተ አልዓላእ ብን አልሓድረሚ ናብ አልባሕሬን፣ ዓሰር ሽዱሽተ ዓሊ ብን አቢ ጣልብ ናብ ነጅራን ሰደቃን ጅዝያን ንምእካብ። ካብዞም ዝተጠቕሱ ገሊኦም ኣብ ወርሒ ሙሐረም ናይ ታሽዓይ ዓመተ ሂጅራ ዝተላእኩ እዮም። ገሊኦም ግና እቶም ዝተላእክዎም ህዝቢ ብምልኣት ናብ እስላም ክሳዕ ዝኣትዉ ደንግዮም ዝተላእኩ እዮም። ድሕሪ ውዕል አልሑደይቢያ እስላማዊ ዳዕዋ ፃውዒት ዝተጎናፀፉ ዓብይ ዓወት እምበኣር ነዚ ይመስል። ድሕሪ ምሕራር መካ ድማ
سبات بمعبلات ناب إسلام كأتو جمرو تلأخوتات قبل علتهم تصوعت إسلام كسفحفحو ناب استفالالي قبيلاتات تلأكو سب حدري المصدقون قنو ጸጥታን ሰላምን ዘውሕስ ሰራዊት ምልኣኽ ኣገዳሲ ኮይኑ ተረኽበ ምእንትዚ ናብ ኩሉ ከባቢታት ምድሪ ዓረብ ሒደት ጋንታታት ተላእካ ዝርዝሩ እነሆ ሓደ ጋንታ ዑየይና ቢን ሒሴን አልፈዘሪ ረዲየላሁ አንሁ እዛ ጋንታ እዚኣ ኣብ ወርሒ ሙሐረም ታሽዓይ ዓመተ ሂጅራ ናብ በኒ ተሚም ዝተላእከት ኮይና ዝኾነ ካብ ሙሃጅሩን አንሳራውያን ዘይነበሮም 50 ፈረሰኛታት ነበርዋ በኒ ተሚም ኣብ ትሕቲ ሓለዋ ሙስሊሚን ዝርከቡ ዝተፈላለዩ ቀቢላታት ጂዝያ ንኸይከፍሉ ዝደፋፍእትን ዝኸልከለትን ቀቢላ ንዓኣ ንምቅላስ እዩ ዑየይና ረዲየላሁ አንሁ ናብኣ ዝወፈረ عيينة رضي الله عنه بليتنا تقعز بغترخ أنات حب بمقعز أما أكل مدربدان كلو بهندبت هاجمهم زبزحو هيوتهم كدحنو هادمو عسرتو حدا سبقوت عسران حدا أنستن سلاسة من إسياتن دما تمارخو ناخب كوبونا مدينة مسامتوهم أب منبري رملة بنت حريس أأتوهم دحرقل معلتات عسرت مرحتي قبيل أمنا مدينة بممتاء أب أفدق بيت نبي صلى الله عليه وسلم دوبلمو أو محمد نعرخ بنا بلو نبقاتهم مسوطة بقدايهم كزراربو جمرو سجدت فرق معالتي فتسمولو قزيمس أخله نبي صلى الله عليه وسلم كسجد حديقوم كدم سجدو مستملسة أبقى تسري نايت مسجد كوف بلا بمدرن قطمتاتن كجهرون نقذا رؤسهم كودسون كم زدليو سلزملكتو عطارب بن حاجب نزتبهله مداري أغربو نسودما بملؤ عقمو مدره ملختني الله صلى الله عليه وسلم نتي بخاطب الإسلام زفلت مسلم مداري ثابت بن قيس بن شماس رضي الله عنه كمل سلم أزز نسود ما بكلمهم دويلو مدرؤو مسمعو زبراقا بن بدر زتبه لقت أمي أمنا مدرخ أغربو نسوخا جهراتات بزملؤو تغنيتات عدا خدخ بلا أبقربات سنح مسلم قد أمي حسان بن ثابت رضي الله عنه قزيكي وسده حنن زبلهم قد امتاتو أقرب لهم نزيز استوى على الأقرع بن حابس مداري كابناتنا العلي أندبت رتؤيو قد أمي كمؤو أو واتعات آدمتهم كابتناتنا يقوله فرنقر ذربو ون ناتاتهم يرزن بمبال أدناغوتو قلت بدحرزي نوح كي تصنحوا إسلام تقبلوا نبي صلى الله عليه وسلم نتناب إسلام نمئتاوز وسدو وسقمتين أدو تبق شلمات هيون مرخاتهم مليسون دما نابوتهم أفانهم كالعاي وفري قطبة ابن عامر رضي الله عنه أبورحي سفر ناي تشعي عمت هجري بب ترازو تحون 10 تجمال زحازو 17 نابتي كاب تربع بزح زير زوبع تبالح ناي قبيلة خث عم وفرو قطبة هندبتاوي متكعتب مفناو بحيلي تواقعهم حيال سبات كاب كلتي وجنات قوسلو نقطبة رضي الله عنه حويسكا حيدت كالقدما أبتخينات تقتلو أبتخينات استمع رخا أجمل أباقي عندك نستيون كأنا بمدينة توستو ثالثاي وفري الضحاك ابن سفيان الكلابي رضي الله عنه أبورحي ربيع الأول تشعي عمت هجري لبني كلاب ناب إسلام نمتوع بالضحاك زمرح قجلة تلعكم أنت خوني أبتبع لهم أنصار مسلمين زبقسوا وقنات تسعروا حادث الدماء تقتله رابعاي وفري علقبة ابن مجزز المدلجي رضي الله عنه
ኣብ ገንበም ባሕሪ ጀዳ ኣብ ተግባራት ቅርስና ንዝተዋፈሩ ጭፍራ ሓበሻ ንምድምሳስ ብዓልቀማ ኢብኑ ሙጀዝዝ ረዲየላሁ አንሁ ዝምርሑ 300 ወተሓደራት ናብኣቶም ኣቕንዑ። መራሒኦም ሰራዊቱ ሒዙ ንባሕሪ ብምስንጣቕ ናብታ ደሴት ኣተወ። ይኹን ዳኣ እምበር እቶም ሸፋቱ ባሕሪ ሙስሊሚን ናብኣቶም ይግስግሱ ምህላዎም ምስ ፈለጡ ካብቲ ቦታ ተሰወሩ። ሓሙሻይ ተልእኹ ዓሊ እብን አቢ ጣልብ ረዲየላሁ አንሁ መልእኽተኛ አላህ ሰለላሁ ዐለይሂ ወሰለም አልቁላስ ብዝብል ስም ዝፅዋዕ ጣዖት ቀቢላ ቀይኢ ንምዕናው ብዓሊ ብን አቢ ጣልብ ዝምርሑ 100 ገመለኛታትን 50 ፈረሰኛታትን ለኣኸ። እዚ ፍጻሜ እዚ ኣብ ወርሒ ረቢዑል ኣወል ታሽዓይ ዓመተ ሂጅራ ዝተፈጸመ ኮይኑ ጻዕዳ ኣርማ ዘለዋ ጸላም ባንዴራ ሒዞም ነበሩ። ኣብ ወጋሕታ ንግዝኣት ሓቲም ወሪሮም ነቲ ጣዖት ብምዕናው ብምርኮ ኣግማልን ኣባጊዕን ኣእዳዎም መልኡ። ዓዲ እብን ሓቲም ናብ ምድረ ሻም ሓደመ፣ ሓብቱ ግና ተማረኸት። ሙስሊሚን ኣብ ካዝና ኣልቁላስ 3 ሰይፍን 3 ድርዕታትን ረኸቡ። ነቲ ብሉፅ ዝብልዎ ነገራት ንመልእኽተኛ አላህ ሰለላሁ ዐለይሂ ወሰለም ገዲፎም ነቲ ምርኮ ኣብ መንገዲ ተማዕልዎ። ነቶም ምሩኻት ግን ኣይተንከፍዎምን። ኣብ መዲና ምስ በጽሑ ሓብቱ ንዓዲ ብን ሓጢብ ኦ መልእኽተኛ አላህ ሓወይ ምሳና የለን፣ ኣቦይ ድማ ሞይቱ እዩ። ኣነ ድማ ዝኾነ ኣገልግሎት ክህብ ዘይኽእል ዓባይ እየ። ኣላህ ሽሻይካ የብዛሓዮ ለዋሃለይ ግዳ በለቶ። ነቢ ሰለላሁ ዐለይሂ ወሰለም እዚ ሓወይ ትብልዮ ዘለኽ መን እዩ ኢሉ ጠየቓ። ንሳ ዓዲ ብን ሓቲም ኢላ መለሰት። ነቢ ንሱ ደኣ እቲ ካብ ኣላህን መልእኽተኛኡን ዝሓደመ ሰብዶ ኣይኮነን፣ በላ እሞ ሓዲግዋ ኸደ። ንጽባሒቱ ከምቲ ዝሓለፈ መዓልቲ ዝበለቶ ደገመት። ተመሳሳሊ መልሲ ድማ ተዋህባ። ድሕሪ ሓደ መዓልቲ እውን እቲ ቀዲማ ዝበለቶ ደገመት። ሽዑ ግና ንሓሳባ ተቐበሎ። ኣብ ጥቓ ነቢ ሰለላሁ ዐለይሂ ወሰለም ዝነበረ ሰብ ንሳ ዓሊ ኸይከውን ዝጠርጠረቶ። መጽዓኛ ዝኾነኪ እንስሳ ክህበኪ ሕተት እዩ በላ። ንሳ እውን ከብኡ ገበረት እሞ ድልየታ ተፈጸመላ። ናብ ምድረ ሻም ተመሊሳ ንሓዋ ምስ ረኸበቶ መልእኽተኛ አላህ ሰለላሁ ዐለይሂ ወሰለም ኣቦኻ ክፍጽሞ ዘይኽእል ሰናይ ተግባር ገይሩለይ፣ ስለዚ እንተስ ርዒድካ ወይስ ቀሲንካ ግድን ከድካ ረኸቦ በለቶ። ዓዲ ብዘይ ዝኾነ ውሕስነት ወይ ሕድገት ዝምሕፀን ደብዳቤ በቐጥታ ምስ ነቢ ሰለላሁ ዐለይሂ ወሰለም ተራኸበ። መልእኽተኛ አላህ ሰለላሁ ዐለይሂ ወሰለም ናብ ቤቱ ሒዝዎ ብምኻድ ኣብ ቅድሚኡ ኮፍ ኣበሎ እሞ በቐጥታ ንልዑል አላህ ኣመስገነን ወደሰን። ቀፂሉ መልእኽተኛ አላህ ሰለላሁ ዐለይሂ ወሰለም ንምንታይ ደኣ ሃዲብካ ብዘይካ አላህ ክመለኽ ዝግባእ ካልእ ኣምላኽ የለን ኢልካ ንኸይትምስክር ድዩ? ንምዃኑ ብዘይካ አላህ ካልእ እትፈልጦ ኣምላኽ ኣለኳ ድዩ በሎ። ዓዲ ብን ሓቲም ኣይፋለይን በሎ እሞ ንሓፅር ግዜ እውን ተዛረበ። መልእኽተኛ አላህ ሰለላሁ ዐለይሂ ወሰለም ብርግጽ አላሁ ኣክበር አላህ ዝዓበይ ዝብል ቃል ካይትሰምዕ ኢኻ ሃዲምካ ንምዃኑ ካብ አላህ ዝዓቢ ካልእ ኣምላኽ ኣሎ ድዩ ኢሎም ሓተትዎ። ዓዲ ብን ሓቲም የሎን ኢሉ መለሰ። መልእኽተኛ አላህ ሰለላሁ ዐለይሂ ወሰለም ኣይሁዳውያን እናፈለጡ ስለ ዝኸሓዱ ብኣላህ ዝተረገሙ እዮም። ክርስቲያን ድማ ነታ ዒሳ ኢየሱስ ወዲ ማርያም ዘስተምሃሮም ቁሉዕ መንገዲ ስሒቶም ሃውቲቶም እዮም። ዓዲ ብን ሓቲም ኣነ ኣብ ሓደ አላህ ዝኣምን ሙስሊም እየ እናበለ ብዓቢ ፍስሓ ኣስተጋብአ። ነቢ ሰለላሁ ዐለይሂ ወሰለም ምስ ሓደ ኣንሰራዊ ክቕመጥ ኣዘዞ። ካብታ ዓለቲኣ ጀሚሩ ድማ ንግሆን ምሸትን ነቢ ሰለላሁ ዐለይሂ ወሰለም ይበጽሖ ነበረ። ኢብኑ ኢስሓቅ ዓዲ ብን ሓቲም ናብ ኢስላም ዝኣተወሉ ኩነታት ክትርኽ ከሎ ከምዚ ይብል። ነቢ ሰለላሁ ዐለይሂ ወሰለም ንዓዲ ብን ሓቲም ኣብ ቤቱ ኣብ ቅድሚኡ ኮፍ ምስ ኣበሎ ኦ ዓዲ ሰዓቢ እምነት ራኩስ ዶ ይኮንካን? ዓዲ ብን ሓቲም እወ። ነቢ ሰለላሁ ዐለይሂ ወሰለም ካብ ምህርቲ ህዝብኻ ሓደ ርብዒ ዶ ትወስድ ነርካ? ዓዲ ብን ሓቲም እወ።
ነቢ ሰለላሁ ዐለይሂ ወሰለም ኣብ ሃይማኖትካ ከምኡ ምግባር ግና ዘንቢ ሓጢኣት እዩ ከምኡ ንምግባር ንገዛእ ርእስኻ ክተፍቅደላ ኣይነበረካን ዓዲ ብን ሓትም እወ ወላሂ እዚ ትኽክል በለ ዓዲ ንዛንትኡ ክትርፍ ከሎ ካብታ ግዜ እቲኣ ሙሓመድ ሰለላሁ ዐለይሂ ወሰለም ልዑል ኣላህ መልእኽቲ ሂቡ ናብ ደቂ ሰብ ዝለኣኾ ብደገፍ ኣላህ ነቲ ዘይፍለጥ ዝፈልጥ ሓቀኛ ነቢ ምዃኑ በረሃለይ ይብል ኣብ ካልእ ቅዳሕ ድማ ነዚ ስዕብ ዛንታ ነንብብ ነቢ ሰለላሁ ዐለይሂ ወሰለም ኦ ዓዲ እስላም ተቐበል ምሉእ ውሕስነት ክትረክብ በልዎ ዓዲ ብን ሓትም ኣነ ሃይማኖት ዘለኒ ሰድየ በለ ነቢ ሰለላሁ ዐለይሂ ወሰለም ኣነ ንሃይማኖትካ ካባኻ ንላዕሊ ይፈልጦ በልዎ ዓዲ ብን ሓትም ንሃይማኖተይሲ ንስኻ ካባይ ንላዕሊ ትፈልጦ ኢሉ መለሰ ነቢ ሰለላሁ ዐለይሂ ወሰለም ድማ እወ ተኸታሊ ራኩስ ክንሱ ካብ ምህርቲ ህዝቡ ሓደ ርብዒ ዝቕበል ሰብ ደይኮንካን በልዎ ዓዲ ብን ሓትም እወ ነቢ ሰለላሁ ዐለይሂ ወሰለም ኣብ ሃይማኖትካ ግን ከምኡ ክትገብር ፍቑድ ኣይኮነን በሎ ብድሕሪ እዚ ዓዲ ነታ ቃል ደጊሙ ክሰምዓ ኣይፈተወን ሽዑ ብቐጥታ ኢስላም ተቐበልኩ ይብል አልቡኻሪ ንዓዲ ብምጥቃስ ኣብ ዘመሓላለፎ ሓዲት ዓዲ ከምዚ ይብል ምስ ነቢ ሰለላሁ ዐለይሂ ወሰለም ከለና ሓደ ሰብኣይ መፀሞ ብድኽነቱ ናብ ነቢ ሰለላሁ ዐለይሂ ወሰለም ጠረዐ ጽንሕ ኢሉ ከዓ ሓደ ካልእ ሰብ ናብቲ ዝነበርናዮ ቦታ ብምእታው በቲ ኣብ መስመራት ጉዕዞ ዘጋጥም ዘሎ ክትራን ዝምታን ጠረዐ ሽዑ መልእኽተኛ አላህ ሰለላሁ ዐለይሂ ወሰለም ከም ዝበለኒ ኦ ዓዲ አልሒራህ ትፈልጦ ዶ ኣብኡ ነርካ ዶ ዕድመ እንተሂቡካ ሰበይቲ ብዘይካ ንኣላህ ካብ ዝኾነ ካልእ ካይፈርሀት ኣብ ገመል ተወጢሓ ካብ ሒራህ ናብ ኣልካዕባ ብምጓዓዝ ጠዋፍ እትገብረሉ ግዜ ክመጽእ እዩ ኣዝዩ ነዊሕ ዕድመ እንተሂቡካ ድማ ግምጃታት ኪስራ ክትከፍቶ ኢኻ ሕጂ እውን ዕድሜኻ እንተነዊሑ ምሉእ ሕፋኖ ኢዱ ብወርቂ ወይ ብሩር መሊኡ ንኻልኦት ክህብ ዝወፅእ እንተኾነ ሃብቲ ምብዝሑ ዝቕበሎ ዝስእን ሰብ ክትርኢ ኢኻ በልዎ ኣብ መወዳእታ ናይቲ ሓዲት ዓዲ ኣብቲ ብህይወት ዘጸንሓሉ ግዜ ሓያለ ካብቲ ነቢ ሰለላሁ ዐለይሂ ወሰለም ዝተነበዮ ትንቢት ከም ዝተፈጸመ ከም ዝናበለ ይጠቅስ ብዘይካ ንኣላህ ንኻልእ ከይፈርሀት ካብ ኣልሒራ ክሳዕ ኣልካዕባ ብገመላ ተጓዒዛ ጠዋፍ እትገብር ሰበይቲ ብርግጽ ረኣኹ ኣነ ድማ ሓደ ካብቶም ንግምጃታት ኪስራ ብን ሁርሙዝ ዝኸፈቱ ነበርኩ ዘመን ህይወትኩም እንተነዊሑ እቲ ነቢ አቡልቃስም ሰለላሁ ዐለይሂ ወሰለም ዝተነበዮ ኩሉ ብዓይንትኹም ክትርእይዎ ኢኹም ንኣብነት እቲ ሕፍኖ ኢዱ ወርቂ ወይ ብሩር ዝመልአ እሞ ዝቕበሎ ዝስእን ሰብ ክቡራት ተኸታተልቲ መደብና ኣብዚ ናይ ሎሚ ዘቕረብናዮ ታሪክ ነቢና ሙሓመድ ሰለላሁ ዐለይሂ ወሰለም ብዙሕ ኣስተምህሮ ቀሲምኩም ክትኮኑ ብዙሕ እንዳተተስፈና ስጋብ ኣብ ቀጻሊ ትሕዝቶና ንራኸብ بسلام كنوا وصلى الله على نبينا محمد وعلى آله وصحبه وسلم والسلام عليكم ورحمة الله وبركاته.